ሰላም ጥዕና ሃበልና ተኸታተልቲ ኣኽሱማውያን መራኸቢ ሓፋሽ AMN ነዚ ሰዓት ዝተሰናዶ ዜናታት እንሆ ፈለማ ቀንዲ ነጥብታት ዜና ርክባት ጽምዶ ቅልዑ ክሕደት ህዝቢ ትግራይ እዩ ከብሎ ተወከልቲ ውድባት ፖለቲካ ኮኒኖም عنداري كجل حوحات بمعسرتن مجويتن تجارو أبعد رعد فتيرو هزب كبتاتن يجبر كمزلون هزباوي مررت كمزس عبن تفليتو يونيفرسيتي مقالة ديجيتال ترانسفورميشن فتران زدهابة عودة مصنعتي الساليتو أب من محلالف نقد عالمنا هرموزن حدا برميل ندادي لعلى حدا $100 مبزحو تقليتو نايزعو من كالو تنزرزر كسعبيو حابيركم ناتنحو كيناتي أخلنا بحساب نفتنو بزبل مري حساب مدرخ أخسماويان تساليدو از مدرخ أب كتما ديسابا حموشتا مقاويت كلتشن عصرت شمونتنا متمرت زتسالته انتخون أخسماويان مرخة بحفاش مسولن تاويان دليت لوت تقراي بمتحببار زتدالوه سغتا يأكل تقراي حزي سبيليا أغم تقارو زاكبت تقراي زلعالم تخبيرات نبر زبلوك عندما بقس حسابات أخسماويان ميديا يوم أبت مدرخ بممهر كبروم تقاين أيتا علي غاز موكوننن ما بقس صحف زغربة انتخون نتي أب تقراين هزب تقراين أنتلالي زلو دمنا كوينات كمين ترفو نتي أب تقراي زلو حيلي كمين نقالسو تقارو أبزهالو يهالو بفلاي كاب تقراي وطاي زلو توديبهم مانت تقراين خقالسو مبربار كامزت قلب زبلون كالوت حساباتن قريبهم يوم بوغن عدما تقاش دما مفتح حساب زبلوو لعلخلو حزوين نسلام كنسرح لنا تقراوي أتيوو كاب زلو عزغتن موتا أبادي سابان أبدقن زلو محبرسة كودبن نهزبو دمت بمخان سلاماو سلفي كايدن تقراي أتياتو كاب زلا تقم نموتا أفلالياتنا كنت أبب يقبا إلوم أبت مدرخ جنرالات لعلوتا مرارحة زتفلاليا ودبات ناي ميديا أكالات إيرتراويان دليت لوتي مناسين ترخيبهم يوم مواتو تقراين تقارون زبرخو مدرخات كبراختو بمطلاب كاتالك خون تلابيوم نتبقسو أخسماويان مرخب حفاشن إيدوم يونيفرسيتي مقالة ديجيتال ترانسفورميشن فتران زدهابة عودة مصنعتي الساليدو أب مقالة انستيتيوت تكنولوجي يونيفرسيتي مقالة MIT بمينستر إنوفيشن اند تكنولوجي زتدالوه ديجيتال ترانسفورميشن فتران تخرج زغبرة لعلواي درجة موياوي ممخخار زتقلب مدرخ 4 مقابيت 2018 متمرت تساليدو ات مدرخ كان علامات استراتيجي ديجيتال إثيوبيا 2030 بوليسي ساينس تكنولوجي فتران كمون أواج مجمار لمعات انتربرينرشيبن بزملكة سفح زتا زتخايدة كوينو أكاديمياوي قدرات مكتل بريزيدنت يونيفرسيتي مغالة دكتور عبد القادر كادر كمزبلو يونيفرسيتي مغالة نهاجراوي ديجيتالاوي قعزو زلو توفاينات بمقلات مسققار تكنولوجي أب قطباوي عبيت زلو قداسي ترى أقريهم نمينستر إنوفيشن اند تكنولوجي زوكلو دكتور عبابة مولا بوغنوم بوليسيتاتن وطاي أنفتاتن بزملكات زرزر مقلتي أغربهم دكتور عبابة مينستر إنوفيشن مسارة لمعات تكنولوجي زمناوين مقبار بتلمي إنا تسرحي يلوم أب موداتا اتعودة مزنعتي ديجيتالاوي سنهوت إثيوبيان متنخارن مناسيات أب فتراو سرحتي تساتفو مزحيللو بوليسيتات بمغرات نقحات مفتارن علامة زحزة مخانو تفليتو كاثوليكاويت بيت كريستيان إثيوبيا مقتلتي 21 نጹሃት ኮኒና ካቶሊካውያን ጳጳሳት ኢትዮጵያ ኣብ ዝተፈላልዩ ከባብታት ተሃገር ኣብ ልዕሊ ሰላማውያን ሰባት ዝፍጸም ተግባራት ዓመጽ በመኾናን ኢትዮጵያውያን ነጽልእ ክቃወሙን ማሕበራዊ ምፍልላይ ንምዕማቕ ዝግበር ፈተናታት ክነጽጉን ጸዊዖም እቶም ጳጳሳት ንንጹሃት ሰላማውያን ሰባት ዒላማ ዝገበረ ቀጻሊ መጥቃዕትን ገፍዕን ኢሎም ዝገለጽዎ ከም ዘሕዘኖም ከምዚ ዓይነት ዓመጽ ብሃይማኖታዊ ትምህርቲ ባህላዊ ትውፊት ወይ ፖለቲካዊ ምኽንያታት ምኹኒ ክኸውን ከም ዘይኽእል ኣስሚሮምሉ ክብሉ እቶም ብፁዓን ጳጳሳት ኣብ ዝቀረበ እዋን ኣብ ዞባ ኣርሲ ክልል ኦሮሚያ ዝተፈጸመ መጥቃዕቲ ጠቒሶም ፕሬዝዳንት እቲ ጉባኤ ብፁዕ ካቴድራል ብርሃነ ኢየሱስ ኣብ ዝተፈላለየ ከባብታት ኢትዮጵያ ንጹሃት ሰባት ዒላማ ብምግባር ዝፍጸም ዘሎ ጽዩፍ ኢሰብኣዊ ቅትለትን ዕንወት ንብረትን ብፍላይ ድማ ኣብ ዞባ ኣርሲ ዘጋጠመ መቕተልቲ ከም ዘሕዘኖም ገሊጾም ቀዋሚ ሲኖዶስ ተዋህዶ ቤተ ክርስቲያን ኢትዮጵያ ቤት ምኽሪ ኣብ መንጎ
ኮንጎ ሃይማኖታት ኢትዮጵያን ላዕለዋይ ቤት ምክሪ ጉዳያት እስላማዊ ኢትዮጵያን ኣብ ክልል ኦሮሚያ ዞባ ምብራቅ አርሲ ወረዳ ሸርካ ንዝተፈጸመ ቅትለት 21 ሰላማውያን ሰባት ኣብ መእተዊ ወርሒ መጋቢት ምኹናኖም ዝፍለጥ እዩ። እተን ትካላት ሃይማኖት ሰብ መዚ ቅልጡፍን ግሉጽን መርመራታት ከካይዱ ገበነኛታት ናብ ሕጊ ክቐርቡ ሓቲቶም። አንዳር ጉጅለ ሕወሓት ብማሰርትን መጮይትን ተጋሩ ኣብ ዓዲ ራዕዲ ፈጢሩ ህዝቢ ክበታተን ይገብር ከም ዘሎን ህዝባዊ መረረት ከም ዘስዓበን ተፈሊጡ። ሕወሓት ካብ መፈለምትኡ ብሓይሊ ዝነብር ዕላማ ሒዙ ዝተልዓለ ውድብ ምንባሩ ዝፍለጥ ኮይኑ ናይ ዘምርኣያ ድማ ዓበይቲ ፈለምቲ ዕጥቃዊ ቃልሲ ሕወሓት ብዝገበርዎ ፖለቲካዊ ጸብለልታን ፍሉይ ሓሳብን ዘየተኣናገድ ስርዓት ምዃኑ ካብ መበል 11 ተጋደልቲ ፈለምቲ እቲ ቃልሲ ተጋዳላይ ኣረጋዊ በርሀ ክሳብ ፕሬዝደንት ጊዜያዊ ምምሕዳር ነበር። ኣይተ ጌታቸው ረዳ ካብቲ ውድብ ተገንፂሎም ናይ ባዕሎም ፖለቲካዊ መርገጽ ዝገበረ ስርዓት ክሓሪው ዝገበረ ኮይኑ ኣብዚ እዋን ዝኣረገ ባህሪኡ ደጊሱ ሰባት ብሰንኪ ፖለቲካዊ መርገጺኦም እናኣሰረን እናሰወረን ዝቐጸለ ኮይኑ ሕወሓት ነዚ ስርዓት ሓንጊሩ ጽንተታዊ ኩናት ዘሳገረ መንእሰይ ትግራይን መራሕቱን ኣማሪሮም ዓዲ ገዲፎም ይወፁ ከም ዘለውን እዚ ድማ ትግራይ ሓደ ውድብ ሓደ ዓይነት ፖለቲካዊ ቅዋም ክህሉ ተዓሊሙ ዝስራሕ ዘሎ ኮይኑ ብሚዛን ሓይሊ ሰብ እንተተራዩ ነቲ ሓደገኛ ካይዳ እትውድብ ሰጊኡ ኣብ አዲስ አበባን ካልኦት ከባብታት ኢትዮጵያን ኣብ ትግራይ ዘሎ ሓይሊ ሰብን እንትነጻጸር እቲ ዝወፅእ እናዛየደ ዓዲ ጥርሓ ክትተርፍ እቲ ድኻ ዓቕምን ሰብን ዘይብሉ ህዝቢ ነቲ ስርዓት እናሰገደን እናተሰወን ክነብር ይስርሓሎ። ኣብዚ ቀንያት ኣቦ ወንበር ውናት ዶክተር ደጀን መዝገበ ኣነ ንባዕለይ ቀዳማይ ዕላማ ማሰርቲ ተገይረ ብምንባረይ ካብ ትግራይ ወፅኤ ክብሉ ዝገለጹ ኮይኖም ንነጻ ፕረስ ንዝንቀሳቐሱ አካላት ከም ነጣፋይ ማሕበራዊ ሚድያን ኣባል ውድብ ሳልሳይ ወያነ ትግራይን መምህር ሸዊት ውዳሴ ብምኽንያት ብሱል ፖለቲካዊ ነጻ ሓሳብ ናብ ማእሰርቲ ክዳጎኑ ብምግባር ናይ ሕወሓት ካይዳ ንህዝቢ ትግራይ መዋጽኦ ከም ዘይኾን ዝተቃወመ ዝኾነ ሰብ ንምእሳር ተበጊሶም ኣብ ዘለውሉ እዋን ነዚ ተኸቲሉ ህዝቢ ብፍላይ መንእሰይ ካብ ዓዲ እናወፀ ከበታተን ተሊሙ ይሰርሕ ኣሎ። እዚ ንዓይ ዝውድስ እምበር ንዓይ ዝወቅስ ዓይኑ ትፍሰስ እናበለ ዝመፀን ዝቕፅል ዘሎ ጨና ፖለቲካዊ ምክእኣል ዘይፈጠረሉ ኣካይዳ ውድብ ሕወሓት ምእሳርን ምዕፋንን ሓዘ ዝጀመሮ ዘይኮነስ መቐፀልታ ናይ ጀነራል ጉዑሽ ገብረ ኣብ ክንዲ ዓዲ ካብ ፅንተት ዘድሓኑ ብፖለቲካዊ ቅዋሞም ምኽንያት ናይ ማእሰርቲ በሰላ ክበፅሖም ብምግባር ዓዲ ፀሊኦም ክወፁ ገይረሎ። ካብ ሓይለ መልጢ ውፃለይ ብሓሳብ ዘየኣምን ውድብ ሕወሓት መንእሰይ ሓደ ብሓደ እናሳደደ ካብ ኣባላቱ ወፃይ ዝኾነ ሰብ ዝነብረላ ትግራይ ከም ዘይትኾን ክገብራ ሕርዲግ ኣብ ምባል ይርከብ። ሕወሓት ተጋሩ ብምኽሓድ ብምውጋድን ናይ ደገ ሓይልታት እናሓቆፈት እትኸዶ ዘላ አካይዳ ንባዕላ እውን እንተኾነ ገመድ ስልጣና ካብ ምሕፃርን ቀቢፀ ተስፋ ዘመላኽት አካይዳ ሕዚ ከም ዘላ ካብ ምዃን ሓሊፉ ዝረብሕ ኣይኸውንን ዝብልውን ኣይተስኣኑን። ገለ ሓቅታት ድማ ብርሃነ ገብረ ገርገስ ማለት እውን ልፍዓተይ ተስፋ ብሳምባ ሕወሓት የተንፍስ ኣብ ዝነበረሉ እዋን ተደልዩ ኣብ ቲቪ እንተደልዩ ኣብ ማሕበራዊ መራኸብታት ደስ ዝበሎ ፖለቲካዊ ሓሳባት ብፍላይ ድሕሪ ኩናት እንትገልጽ ጠስሚ ልበይ ሰቴላ ብኹርምታት ትስሕቕ ዝነበረት ሕወሓት ብርሃነ ልፍዓተይ ሓንቲ መዓልቲ ኣብ ሚድያ ኣንጻርታ ጉዳክ ሽፈነላ ዘጸንሐ ሕወሓት ወቐሳ ምስ ኣስምዐ ዘየዳገም ስጉምቲ ወሲዳትሉ ዛጊድ ኣበይ ከም ዘሎ ኣይፍለጥን። እዚ ዓፋናይ ካይዳ ማሰርትን መጮይትን ኣብቶም ብስም ስልጣንን ዝናን ዝፍለጡ ተጋሩ ብጉልህ ዝረአ ኮይኑ እምበር ካብ ገጠር ክሳብ ከተማ ካብ ተጋደልቲ ክሳብ ሲቪል እዚ ተግባር እናተፈጸመ ከም ዘሎ ካብ ዝተፈላለዩ ከባብታት ትግራይ ንኣክሱማውያን መራኸቢ ሓፋሽ ብተደጋጋሚ ዝበፅሑ መረረታት ኮይኖም ቀፂሎም እቶም ኣብ ዝተፈላለዩ እዋናት ማእሰርቲ ዝበፅሖም ዘሎ ተጋሩ ስዒቡ ኣብ ማሕበራዊ መራኸብታት ዝወሃብ ዘለው ግብረ መልስታት ድማ ማእሰርቲ ደው ክብል ዝጠልብ ኮይነሎ። ሓደ ካብ ዓበይቲ ምሁራት ተወኪስና እንትንርኢ ፕሮፌሰር መሓሪ ታደለ ማሩ ተንታንን ሰብኣዊ ሓገዝ ኣብ ምትእኽኻብ ዝፍለጡን ምሁርን ማእሰርቲ ሸዊት ውዳሴ ሰበስልጣን ትግራይ ንሸዊት ውዳሴ ብቁልጡፍ ክፈትሕዎ ወይ ድማ ኣብ ልዕሊኡ ዝቐረበ ክሲ ብግልፂ ንህዝቢ ክገልጹን ግቡእ መስርሒ ሕጊ ክኽበር ፀዊዖም ብተዛማዲ ውልቀ ሰባት ነጠፍቲ ማሕበራዊ ሚድያ ውድባት ፖለቲካ ኣማኻሪ ጉዳያት ፖለቲካ ኣብ ቀርኒ ኣፍሪካ ኣይተ ጌታቸው ረዳን ነቲ ማእሰርቲ ኮኒኖም ርክባት ጽምዶ ቅልዕ ክሕደት ህዝቢ ትግራይ ክብሉ ተወከልቲ ውድባት ፖለቲካ ኮኒኖም
ስርዓት ሻዕቢያ ጽምዶ ምስ ህዝቢ ዝኸሓደ ሕወሓት ዝገብር ዘሎ ርክብ መንእሰይ ትግራይ ንወታደራዊ ግልጋሎት ንምውዓል ዝዓለመ እዩ ኢሎም ፖለቲከኛታት ተጋሩ። ነበር ተጋዳሊት ሕወሓት ሕዚ ኣባል ኣመራርሓ ፓርቲ ዓረና ትግራይ ዝኾና ወይዘሮ ኣረጋሽ ኣዳነ ምስ ሻዕቢያ ምስራሕ ምፍራስ ውዕሊ ሰላም ፕሪቶርያ ጥራሕ እንተይኮነስ ንህዝቢ ትግራይ ክሕደት እውን እዩ ክብላ ገሊፀን። ሻዕቢያ ብኩናትን ህውከትን ዝነበር መንግስቲ እዩ ናይ ህዝቡ ፀገም ዘይፈትሐ ፀገም ህዝቢ ትግራይ ክፈትሕ ኣይኽእልን ብምባል ምስ ሻዕቢያ ኮንካ ምስራሕ ዝጋደድ ፀገም እምበር ዝፍታሕ ፀገም ከምዘየለ ኣረዲአን። ሻዕቢያ ንህዝቢ ትግራይ ሓልዩ እንተይኮነስ ንናይ ባዕሉ ረብሓ ንምድልዳል ዝሰርሕ ዘሎ ውድብ እዩ ዝበላ ወይዘሮ ረጋሽ ህዝቢ ትግራይ ንምድኻም ተኽኢሉ እውን መሊኡ ንምጥፋእ ይሰርሕ ከም ዘሎን እዚ ንምፍፃም ህዝቢ ትግራይ ክሒዱ ኣብ ምንዋሕ ስልጣኑ ጥራሕ ተፀሚዱ ዘሎ ሕወሓት ብዝፈቐዶ ምትእትታው ተበሊፁ መንእሰይ ንምዕስክርና ንምውፋር ዝዓለመ ምዃኑ ኣብሪሄን። ኣብ ቀረባ ግዜ ሻዕቢያ ኣብ ትግራይ እንታይ ከም ዝገበረ ዝፍለጥ እዩ ብምባል ዘዘኻኸራ ወይዘሮ ረጋሽ ኣብ ትግራይ ኣትዩ ህዝቢ ዝጨፍጨፈ ንብረት ዘዕነወ ዝከኣለ ኩሉ ጥሪት ህዝቢ ትግራይ ዝወረረ ሓይሊ ሕዚ በፂሑ ፈታዊ ህዝቢ ትግራይ ኮይኑ ክሰርሕ ኣይኽእልን ምስ ከምዚ ዝበለ ሓይሊ ምትሕብባር ኣንጻር ህዝብኻን ሃገርካን ምስላፍ እዩ ብምባል ኮኒነን። ኣብ ትግራይ ዲሞክራሲያዊ ፓርቲ ቲዴፓ ኣባል ማእኸላይ ኮሚቴ ኣይተ ገብረ ጊዮርጊስ ግደይ ድማ ህዝቢ ትግራይ ካብ ጽምዶ ሻዕቢያ ዝጥቀም ዘይኮነስ እኳ ዳስ ንጉድኣቱን ጥፍኣቱን ኣዝዩ ዘቃላጥፍ ኩነታት ምዃኑ ዘተሓታትት የብሉን ዝበሉ ኮይኖም እቲ ጽምዶ ሻዕቢያ ካብ ግዳማውያን ውሽጣውን ሓይልታት ህልውንኡ ንምሕላው ኣጋጢምዎ ዘሎ ሕፅረት ሓይሊ ሰብ መንእሰይ ትግራይ ንምጥቃም ዝገብሮ ዘሎ እዩ ዝበሉ ኣይተ ገብረ ጊዮርጊስ ጉጅለ ሕወሓት ድማ ኩሉ ግዜ ምስ ዝኾነ ክጸምድ ከሎ ነቲ ህዝቢ ከም መትሐዚኡ ዝጥቀመሉ እዚ ከዓ ሎሚ ጥራሕ ዝረኣይ ዘይኮነስ ዝጸንሐ ልምዲ እዩ ክብሉ ገሊፆም። ነዚ ሓቂ ካብ መርትዖ ዝቐርቡ ድማ ኣብ ዝሓለፉ 17 ናይ ቃልሲ ዘመን እውን ህዝቢ ትግራይ ንረብሓ ሻዕቢያ ብዙሕ ዋጋ ንክኸፍል ተገይሩ እዩ ዝበሉ ኣይተ ገብረ ጊዮርጊስ እዚ ድማ ኣብ ቀረባ ነበር ወታደራዊ መሪሕነት ዝነበሩ ሌተናል ጀነራል ዮሃንስ ገብረ መስቀል ኣዙሪት ኣብ ዝብል መፅሓፎም ከም ዝሓበርዎ መንእሰይ ትግራይ ንህልውና ሻዕቢያ ክበሃል ኣብ ሳሕል ከም ዝተሰውኡ ሰኒዶም እዮም። እዚ እውን ብብሄራዊ መረፃ ቦርድ ዝተሰረዘ ሕወሓት ንሻዕቢያ ተሓሽኪሩ ብመስዋዕቲ ደቂ ድኻ መናእሰይ ትግራይ ንህልውኑን ህልውና ሻዕቢያ ንምትራፍ እዩ እቲ ሽርክና ዝካየድ ዘሎ ክብሉ ብምሕባር እዚ ዘይተቐደሰ ርክብ ንህዝቢ ጉድኣት እምበር ምንም ረብሓ ከም ዘይብሉ እዮም ዘብርሁ። ኣበ መንበር ውድብ ባይቶና ዓባይ ትግራይ ክብሮም በርሀ ብወገኖም ንግልጋሎት ዜና ኢትዮጵያ ከም ዝበልዎ እቲ ጉጅለ ምስ ሻዕቢያ ዝገብሮ ርክብ ንህዝቢ ትግራይ ዘለዎ ጽልኣት ብተግባር ዘረጋገጽ ከም ዝኾነ ብምግላጽ እዚ ዘይሕጋዊ ርክብ ንህዝቢ ትግራይ ናብ ዝገደደ ሓደጋ እንተዘይኮይኑ ዘምጽኣሉ ረብሓ የለን ኢሎም። ኣብ ትግራይ ዘሎ ዘይሕጋዊ ጉጅለ ምስ ሻዕቢያ ዝገብሮ ዘሎ ርክብ ክሕደት ህዝቢ ትግራይን ኣንጻር ስምምዕ ሰላም ፕሪቶርያን እዩ ዝበሉ ኣይተክብሮም ኩሎም ፀገማት ሕቶታትን ህዝቢ ትግራይ ብስምምዕነት ሰላም ፕሪቶርያ ብሓሳብ ብሰላማዊ ፖለቲካን ሕግን ጥራሕ ክፍትሑ ከም ዝግባዮም ዘረድኡ። ብሓፈሻ ሓሳብቶም ፖለቲከኛታት ካብ ናይ ቀረባን ርሑቁን ታሪክ ሻዕቢያ እንትርፊ ኩናትን ጥፋትን ጽቡቕ ነገር ዘይብሉን ንህዝቢ እውን ኣደዳ ስደት ዝገበረ ብምዃኑ እዚ ዘይተቐደሰ ጽምዶ ንህዝቢ ትግራይ ናብ ዝገደደ ሓደጋ እንከየተዎ ብህዝባዊ እምቢታ ከፈሽሎ ይግባእ ክብሉ ምኽሪ ሓሳቦም ለጊሶም። ኢራን ኣብ ልዕሊ ስዑድ ዓረብ ኣብ ዘካየደቶ መጥቃዕቲ 5 ነዳዲ ዝመልኣ ነፈርቲ ሓይሊ ኣየር ኣሜሪካ ሓምሺሻ 5 ነዳዲ ዝመልኣ ነፈርቲ ሓይሊ ኣየር ኣሜሪካ ኣብ ስዑድ ዓረብ ኣብ ዝርከብ መደበር ኣየር ፕሪንስ ሱልጣን ከም ዝተሓምሸሻ ሰበስልጣን ኣሜሪካ ገሊፆም። እተን ነፈርቲ ታንከራት ኣብ ዝሓለፈ መዓልታት ብሚሳኤል ኣብ ልዕሊ መደበር ስዑድ ዓረብ ኣብ ዘካየደቶ መጥቃዕቲ ከም ዝተወቕዓ እቶም ሰበስልጣን ገሊፆም። ማእከላይ ወታደራዊ እዚ ኣሜሪካ ኣብ ምሕምሻሽ 5 ነዳዲ ዝመልኣ ነፈርቲ ዝበሎ ነገር የለን። ኣብ መማሕላለፊ ንግዲ ዓለምና ሆርሙዝ ንሓደ በርሚል ነዳዲ ልዕሊ $100 ምብፅሑ ተገሊጹ። ኣብ ዓለማዊ ቀረብ ሓይሊ ፀዓት ዝዓበየ ሻቕሎት ኣብ ዝረኣየሉ ዘሎ እዋን ዕዳጋታት ነዳዲ ዘይተረጋገፀ ወሰኽን ቀነስን ኣብ ዘለሉ እዋን ዋጋ ሓደ በርሚል ነዳዲ መሊሱ ልዕሊ $100 ክበፅሕ ምኻሉን ኣሜሪካን እስራኤልን ኣብ ልዕሊ ኢራን ኩናት ምቕጻለን ስዒቡን ዕግርግር ዋጋ ነዳዲ ክህሉ ምዃኑ ኣህጉራዊ መዐቀኒ ነዳዲ ልዕሊ 900 ወሰኽ ምርኣዩ ኣነፂሩ። ፕሬዚደንት ኣሜሪካ ዶናልድ ትራምፕ ኢራን ኒኩለራዊ ኣጽዋር ከይትረክብን ምንቅስቓሳታ ደው ንምባል ብምዕላም ምውሳኽ ዋጋ ነዳዲ ትኩረት ገይሮም ይሰርሕሉ ከም ዘለው ተፈሊጡ ከም ጸብጻብ ኣዲስ ስታንዳርድ
ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ጸኒሕኩም ንምክትታልኩም ነመስግን ምስ ዝተረፉ መደባትና ሰናይ ግዜ